ሰብ ኮንካ ካብ ሰብ ክትፍንፈን ከለኻ እንታይ ዓይነት ስምዒት ይስምዓኩም ይኸውን? ወይ ተሰጒግኩም ካብ ገዛኹም ውጹለይ ኣይብሉኻ፣ ኪዱለይ ኣይብሉኻ፣ እተወለይ ኣይብሉኻ፣ ኮፍ በለለይ ኣይብሉኻ ምስ እትኸውን እንታይ ዓይነት ኣረዳድኣን እንታይ ዓይነት ኣተሓሳስባን ከም ትሓስቡ ንስኻትኩም ኣይጠፍኣኩምን እዩ። ካብ ወለደይ ማለት ካብ ኣደይ ካብ ኣቦይ፣ ኣቦይ ጥራይ እዩ ብህይወት ዘሎ። ኣደይ ጌና ብንእሽተይ ከላ እያ በቲ ሕማም እቲ ተጠቒዓ ዝሞተት። ወላዲ ኣቦይ ነደይ ክረኽባ ከሎ ከምቲ ንዓይ ዘዕልለኒ፣ ቅድሚ ንሶም ምምርዓዎም ኣነ ኣብ ከብዲ ኣደይ ከም ዝነበርኩ፣ ማለት ብዘይ መርዓ፣ ብዘይ ናይ ስድራ ቤት ኣፍልጦ ኣነ ኣብ ከብዲ ማማ ከም ተፈጠርኩ እዩ ዘዕልለኒ ነይሩ። ማማ ጌና ናይ 2 ወርሒ ጥንሲ ሒዛ ከላ ኣቦይ ትውልዱ ኣብ ኢትዮጵያ ስለ ዝነበረ ጎንደር ከይዱ ክመሃር ዕድል ስለ ዝተፈጥረሉ ከኣ ነደይ ገዲፍዋ ይኸይድ እሞ በቲ እንዳተማሃረ በቲ ከኣ እንዳሰርሐ ነደይ እቲ ዝሕገዝ ይሕግዛ እዩ ነይሩ። ብድሕሪኡ ከኣ ድሕሪ ነዊሕ ዓመታት ከምቲ ንሱ ዝብለኒ ድሕሪ 7 ዓመት 8 ዓመት ኣቢሉ ናብ ኤርትራ ከም ተመልሰ ምስ ወላዲት ኣደይ እውን ብስድራ ኣፍልጦ ገይሮም እቲ ዝተወልደ ቆልዓ ናቱ ምዃኑ ተኣሚኑ ክምርዓዋ ምዃኑ ክሕብሮም ከም ዝኸደ እዩ ዝነግረኒ። ካብኡ ግን ስድራ ቤት ኣቦይ ማለት ዓባየይን ኣባሓጎይን ኣይተቐበልዎን። ምኽንያቱ ኣደይ በቲ ሕማም እቲ ዝተጠቕዐት ምዃና ስለ ዝፈለጡ። ፍቕሪ እምበር ጥዕና ተሓታቲትና ኣይኮንናን ተቐራሪብና ኢሉ ወላዲ ኣቦይ ካብቲ ስድርኡ ዝነብሩሉ ዝነበሩ ገዛውቲ ቀልጢፉ ወጺኡ ነዛ ሰበይቱ ማለት ኣደይ ካብተን ኣብ ጎንደር ኮይኑ ዝኣከበን ገንዘብ ኣውጺኡ ገዝኣን ኩሉ ንብረታን መላሊኡ ንሱ ስራሕ ከም ዝጅምር ነጊርዋ ከም ዝኸደ እዩ ዝሕብረኒ። ብድሕሪኡ ኣደይ ንዓይ ሒዛ ትምህርቲ ከተብጽሓኒ መሊሳ እውን ክትመልሰኒ ከላ ኣቦይ ስራሕ ሓዲሩ እዩ ዝመጽእ ነይሩ። ዕድመይ ጓል 10 ዓመት ምስ ኮንኩ ግን ኣደይ በቲ ዝነበራ ሕማም ኣዝያ ተሳቕያ ተጻዋርነታ ኣጥፊኣ በቃ እንታይ እሞ ክብል'የ ከምዚ ዝበለ ቃንዛ የለን። ውሽጣዊ ሕማም፣ ደጋዊ ሕማም ኩሉ እዩ ነገር ተሓዋዊስዋ። ኣይጸንሐትን ከኣ ቀልጢፋ እያ ዓሪፋ። ኣብ ንኡስ ዕድሚኣ ቁጽይ ኢላ ናይ ንኣሽቱ ኣተሓሳስባ ስለ ዝነበረኒ ድዩ ዋላ እንታይ ምዃኑ ኣይርድኣንን እዩ። ክበኪ ከሎ ኩሉ ሰብ ሃህ ኢለ ድዕዘቦ። ኩሉ ሰብ ንዓይ ክርእየኒ ከሎ ከኣ መሊሱ እዩ ብኽያቱ ዝውስኽ። እንታይ ኮይኑ ግን ኣይርድኣንን እዩ። ለከስ ኣብዚ ሕጂ ሰዓት ኮይነ ክርእዮ ከለኹስ ኣደ ዘይብሉ ገዛ፣ ብርሃን ዘይብሉ፣ ኩሉ ሳዕ ዕግርግር፣ ማሞቕ ዘይብሉ፣ በቃ እንታይ እሞ ክገልጾ እየ? ትርጉም ናይ ኣደ እስኹም ልዕለይ ትፈልጥዎ ኢላ እያ እታ ተራኺት ትጅምር። ኣብ ህይወት ዝፍራሕ ነገር የለን፣ ግን ኩሉ ነገር ክርድኣካ ኣለዎ ዝብል ኣተሓሳስባ ኣዝዩ ብሉጽ ኮይነ ረኺበዮ። ምኽንያቱ ሕማም ተሓዝካ እንተዘይሓዘካ ንስኻ ከምቲ ንስኻ ዝርድኣካ ኮንካ ስለ ትነብር። ኣቦይ ሓዘኑ ክዓጹ ኣይከኣለን። ምኽንያቱ ክልተ ሓዘን እዩ ኮይንዎ። በቲ ህይወቱ እንዳኸፈለ ምስኣ ክነብር እንዳሓሰበ ንሳ ቀልጢፋ ምኻዳ ንዕኡ ኣብ ከቢድ ጭንቀት የእትይዎ። ኢንግሊሽ ደርፍታት ኣብቲ ሽዑ ሰዓት ዋላ እኳ ውሑድ ተነበረ ግን ገለገለ ናብቲ ዝነበርካዮ ህይወት መሊሱ ዘብክየካ፣ ገሊኡ ኸኣ ካብቲ ዘለኻዮ ኣዝዩ ዘርሕቕ መተባብዒ ቃላት ዘለዎ ደርፍታት ይወጽእ ምንባሩ ንዓና ኣብቲ ሽዑ ሰዓት ሓጊዝና እየ ዝብል። ብፍላይ ከኣ ኣቦይ ኣዘውቲሩ ዝሰምዓ ዝነበረ ናይ ቦብ ማርሊ እተን ቀዳሞት ኣልቡሙ፣ ብፍላይ እቲኣ ዶንት ዎሪ ትብል ቀዳመይቲ ኣልቡሙ ዘላ ብጣዕሚ እየ ድፈትዋ ነይረ። ወላዲ ኣቦይ ድሕሪ ማማ ዋላ እኳ ናብራ ተኸበዶ፣ ግን ኣዝዩ ዝተዓጻጸፍ ስለ ዝነበረ፣ ናብቲ ከይዱ ተማሂርሉ ዝነበረ ነዊሕ ዓመታት ናብ ጎንደር፣ ካብኡ ኸኣ ናብ ኣዲስ ኣበባ ኣቲና ክንነብር ከም ንኽእል ንዓይ የዕልለኒ እዩ ነይሩ። ቀልጢፍና ኸኣ ወጻና። ዳርጋ ዝበዝሑ የሕዋት ኣቦይ ኣብ ጎንደርን ኣብ ካልእ ከባቢኡን ስለ ዝነበሩ፣ ዝኾነ ናይ መንነት ጉዳይ ክመጽእ ከሎን ካልእ ካልእ ነገራት ክመጽእ ከሎን ንሳቶም እዮም ዝሕተቱልና ነይሮም። እዚ ማለተይ ኩላቶም ብስደት እዮም ወጺኦም፣ ግን ነዊሕ ዓመታት ስለ ዝገበሩኡ ተሰማዕነት ነይሮም እዩ። ካብ ንኡስ ዕድመ ኣትሒዘ እዚ ስደት ዝበሃል ኣጸቢቐ እየ ዝፈልጦ፣ ኣስተማቒረዮ ስለ ዝኾንኩ። በዝን በትን እንዳተጸፋዕካ ስለ ትነብር፣ ፋሕተርተሩ ናይ ኣቦይ ኣዝዩ እንዳ ዓበየ ስለ ዝኸደ ኸኣ ሓደ ትካል ክገብር ከኣለ። ኣብ ንኡስ ዕድሚኡ እቲ ግዜኡን ስለ ዝተጠቐመሉ ተዓዊቱ እዩ። በዚ ኸኣ ኩሎም መተዓብይቱን መማህርቱን ዝነበሩ ኣቦኡን ኣዲኡን ከኣ ተወሲኾም ክምርዓዉ ኣዝዮም ዝደፋፍእዎ ነይሮም። ወላዲ ኣቦይ ክምርዓዉ ስለ ዘይከኣለ ዘይኮነስ፣ ግን ዝኸልከሎ ቀጽሪ ስለ ዘሎ እዩ። እሱ ኸኣ እቲ ሕማም እዩ። ስለዚ እቲ ክግበር ዘለዎ ሓደ ነገር እዩ። እሱ ኸኣ ናብቲ ዝከታተለሉ ዝነበረ ሕክምና ከይዱ፣ ከምኡ ከምቲ ናቱ ሕማም ዘለዎ ሰብ ምስኡ ንኽትምርዓው ከም ዝሓበረ እዩ መጺኡ የዕሊሉና። ስድርኡ ኸኣ እዚ ነገር እዚ ብሰንኪ'ታ ዘይትጠቅም ዘይትረብሕ ዝበልናያ ሰበይቲ እዚ ኩሉ በቃ ህይወቱ ለኪማቶ ኸኣ ንሳ ቅድሚኡ ከይዳ እንዳበሉ ኩሉ ሳዕ እዮም ነደይ ዝረግምዋን ዝጸርፍዋን። እቶም ኣቦይ ከይዱ ዝተመርመረሎም ሕክምና ኸኣ ደዊሎም፣ ሓንቲ መጻምድቲ ረኺብና ኣለና፣ ሕጂ ቀልጢፍካ ክትመጽእ ትኽእል ዲኻ ብምባል ቀልጢፉ ንኽመጽእ ሓበርዎ። እታ ጓል ብናታ ፍቓድ ከም ዝመጸት፣ ክትወልድ ከኣ ድሌት ከም ዘለዋ ኩሉ ነገር ሓባቢራያ ናብኦም መጺኣ። ኣጋጣሚ ኮይኑ ከኣ ኣቦይ ኣብዛ መስመር ስለ ዝጸንሐ ቀልጢፎም ክልቲኦም ተራኺቦም ግቡእ ሕክምናዊ ምክትታል እናገበሩ ወለዶኦም ክቕጽሉ ከም ዝኽእሉ እቶም ሓካይም ነጊሮም ኣፋነውዎም። ካብኡ ንንየው እዩ ኸኣ ኣቦይ ነዛ ሰበይቲ እዚኣ ክምርዓዋ ዝወሰነ። ምኽንያቱ ግዜ ይኸይድ ኣሎ እንዳበለ ቀልጢፉ ክምርዓዋን ሓዳር ክገብረላን ወሰነ። ኣብቲ ግዜ እቲ ኣነ ተምሃሪት ኮሌጅ እየ ነይረ። ኣቦይ ከምኡ ምሕሳቡ ንዓይ ጸገም የብሉን። ምኽንያቱ ኣነ እውን የሕዋት የድልዩኒ እዮም። በይነይ ኮይነ ኣብዚ መሬት እዚ ክንቀሳቐስ ከለኹ ዋላ ሓንቲ ሙሉእነት ኣይስምዓንን እዩ። ብኸምዚ ድማ እየ መርዓ ናይ ኣቦይ ኣብኡ ሓቢረ፣ ምስኡ ድማ ኣጣቒዐ ዝሓለፍኩ። ሓጎስ ናይ ኣቦይ ሓጎሰይ እዩ። ምኽንያቱ ንዓይ ክብል ዝኸፈሎ ዋጋ ኣዝዩ ብዙሕ ስለ ዝኾነ። ድሕሪ እዛ መርዓ ግን ኣብ ገዛና ድየ ክቕመጥ ኣነ ዋላስ ኣብ ካልእ ገዛ እየ ክቕመጥ ዝብሉን ካልኦት ስምዒታትን ክሓድሩኒ ጀመሩ። እዚ ሓሳባት እዚ ካብቶም ኣብ ኮሌጅ ምሳይ ተምሃሮ ዝነበሩ፣ ካብኣቶም ዝወስዶ ዝነበርኩ ሓሳብ ብምዃኑ ቀዲመ ክነግረኩም ይደሊ። ምኽንያቱ ከምዚ ዓይነት ሓሳባት ሱቕ ኢሉ ናብ ኣእምሮኻ ክመጽእ ስለ ዘይክእል፣ መበገሲ ስለ ዘድልዮ። ኣብ ወላዲ ኣቦይ እንተኾይኑ ዋላ ሓንቲ ጥርጣረ የብለይን። ምኽንያቱ ውሉድ እታ ዘፍቅራ ኣዝዩ ኣዝዩ ድማ ዋጋ ዝኸፈለላ ሰበይቱ ስለ ዝኾንኩ፣ በዚ ይጠራጠርኒ። እታ ሕጂ ሰበይቱ ክትከውን ተቐሪባ ዘላ ግና ንዓይ ልክዕ ከም ኣደይ ክትኮነኒ ትኽእል ዶ? ከም ናይ ኣደይ ኣተሓሳስባ ክትሓስብ ትኽእል ዶ? ዝብሉ ካልእ ካልእ ሕቶታት ኣብ ኣእምሮይ መመሊሱ ዝደጋገም ነይሩ። ሓደ እዋን ኣነ ካብ ኮሌጅ ናብቲ ገዛና ዝነበረ ገዛ እናተመለስኩ ከለኹ፣ ኣብ መንገዲ ሓደ በዓል ብሽክለታ ይሃርመኒ እሞ፣ ኣነ ኣብ መሬት ጻሕ ኢለ ይወድቕ። ርእሰይ ደኣ ዘይርኒ ደኣ እምበር፣ ሓንቲ ጉድኣት እኳ ኣይወረደንን። ሒዝኒ ኸኣ ተጓይዩ ናብ ሕክምና ይኸይድ እሞ፣ ሕክምናይ ቼክ ምስ ገበረ፣ ዋላ ሓንቲ ጉድኣት የብላን፣ ስንባደ ጥራይ እዩ ዘሎ እንዳበሉ ክዛረቡ ከለዉ ይሰምዕ ነይረ። ብድሕሪኡ ግን ሃለዋተይ ኣጥፊኤ ፌንቴ ዝዓጸኹ። እዚ ሰብ እዚ ከማይ መንእሰይ ካብ ስራሕ ጸኒሑ ናብ ገዝኡ ይኸይድ ኣብ ዝነበረሉ እዋን እዩ ንዓይ በታ ሳይክል ገይሩ ዝተማልኣኒ። ድሕሪ ቁሩብተይ ሰዓታት ውነይ ፈሊጠ ብምትሳእ ክኸይድ ከም ዘለኒ ነገርክዎ። ንሱ ግን ሓንሳብ ኣጽንሒ፣ እዚ ናትኪ ኢንፉጅን እኮ ኣይተወደአን ዘሎ፣ ኣብ ኢድኪ ዘሎ መርፍእ እባ ፍለጢ እንዳበለ ከበራትዓኒ፣ ኣጆኺ ኣነ እኮ ኣብ ጎንኺ ኣለኹ፣ ሕጂ ኸኣ ገዛኺ ከብጽሓኪ እየ፣ ጸገም የብሉን ብምባል ቀልጢፉ ኣነ ኣበይ ከም ዘለኹ ሃለዋተይ ከፍልጠኒ ዝኸኣለ። ምስዚ ወዲ ኣብዛ ናይ ህሞት እዚኣ ኢና ሌላና ዝጀመርና። ካብቲ ሕክምና ወጺኤ ኸኣ ኣቦይ እንታይ ኾንኪ ደንጒኺ? ደሓን ዲኺ? ብምባል ቀልጢፉ ክሓተኒ ምስ ጀመረ፣ ኣነ ንእሽተይ ሓደጋ ኣጋጢማትኒ ጸኒሓ፣ ኣምላኽ ረዲእኒ፣ እንሆ ከምዚኣ ኢለ ተመሊሰካ ኣለኹ ኢለ ምስ ነገርክዎ ኣዝዩ ሰንቢዱ። እቲ ዝሃረመኒ ግና ሕጂ ክሳዕ ኣፍ ደገ ገዛይ እዩ ኣብጺሑኒ ከይዱ ኢለ ነገርክዎ። ወላዲ ኣቦይ፣ ዋ፣ ኣብ ከምዚ ግዜ ወጺኽስ እንታይ ኾንኪ ከምዚ ከጋጥመኪ ይኽእል ግን? ዋላስ ፈሊጥኪ ኢኺ ንዓይ ከተማኻንዪ ስለ ዝደለኺ ኢኺ እዛ ጓለይ? ንዓይ እኮ ኩሉ ነገር ይርድኣኒ እዩ። ዓርኪ መሓዝ ተኾይኑ ዓርኪ ሒዘ፣ መሓዛ እንተሒዝኪ ኸኣ ብዛዕባ መሓዛ ብዙሕ ነገር ዝርድኣኒ ስለ ዘሎ እዛ ጓለይ ንዓይ ኣይትሕብእለይ ኢኺ። እስኺ ድማ ኣብቲ ደረጃ እቲ በጺሕኺ ስለ ዘለኺ ከምኡ ክትሓስቢ ግድነት እዩ። እንታይ ደኣ እሞ ክትገብሪ ደኣ? ግዜኺ እንድዩ እዛ ጓለይ። ዕድሜኺ እዩ ኸኣ። ኣብ ዕድሜኺ ልክዕ ከም ዕድሜኺ ኮይንኪ ምንባር እዚ ዕሽነት ዘይኮነስ ጥበብ እዩ እዛ ጓለይ። ስለዚ ትሕስውኒ እንተለኺ ንዓኺ እያ። ተዘይሓሲኽኒ ኸኣ ኣምላኽ ይርኢ ኣሎ። ብምባል እቲ ኣነ ዝተዛረብክዎ ዘረባ ቀልጢፉ ክኣምነኒ ኣይከኣለን። ብድሕሪኡ ግን ካብ ሀ ጀሚረ ክሳዕ ሆ ከረድኦ ምስ ጀመርኩ ኣዝዩ ሰንቢዱ። ካብቲ ዝነበሮ ስንባደ ኸኣ፣ "እዛ ጓለይ፣ ኣምላኽ ይረዲእኪ በቃ። ሓደጋ ወዝቢ ክበሃል እዛ ጓለይ ነዚ እዩ። ሃንደበት እዩ በቃ። ኣለኹ እንዳበልካ ትኸይድ። ስለዚ እዛ ጓለይ ኣምላኽ እንኳዕ ረድኣኪ። እምበር ኣነ ደኣ መን ሒዘ ምተረፍኩ? ንዓይ ክብል በቃ ትሪፍኪ ዘሎ" ኢሉ ፍሽኽ እንዳበለ ክሓቑፈኒ ጀመረ። እቲ ዝሃረመኒ ወዲ ኣብቲ ሽዑ ሰዓት እንዳዕለልና ስለ ዝመጻና፣ ኣነ ኮሌጅ ምዃነይ፣ ዕረፍተይ መዓስ ከም ምዃኑ፣ ሰዓት ክንደይ ኣትየ፣ ሰዓት ክንደይ ይወጽእ ከኣ ስለ ዝፈለጠ፣ ልክዕ እታ ኣነ ዕረፍቲ ዘላትኒ ግዜ ኣጽኒዑ ናብ ገዛና ይመጽእ እሞ፣ ሰላም ከይበልኩ እየ ክሓልፍ ዘይደለኹ። "ከመይ ከ ኾንኪ? ደሓን ዲኺ?" ኢሉ ኩሉ ደሃየይ ኣጣለለ። በዚ ወዲ ኣዝየ ተሓጒሰ። ምኽንያቱ ደሃየይ ክፈልጥ ኢሉ ምምላሱ ጥራይ ንዓይ እኹል መረጋገጺ እዩ። ካልእ ስምዒት ግን ክስምዓኒ ጀመረ። እቲ ስምዒት'ቲ ትፈልጥዎ ኢኹም በቃ። ግዜይ ስለ ዝበጽሐት ድያ? ዋላስ እታ ናይ ስምዒት ፊዩዘይ ቀልጢፋ ስለ ዝተባርዐት እያ? ኣይተረድኣንን። በቃ ክፈትዎ ግን ጀመርኩ። ክመጸኒ ክመጸኒ እንከሎ ፍቕሪ ፍቕሪ ጥራይ ትሽትት። ካልእ ወላ ሓንቲ ሽታ ኣይሽትተሉን እየ ነይረ። ካብኡ ሓሊፍና ኸኣ ኣብ እንዳ ሻሂ ኮፍ ኢልና፣ ቡን ኣዚዝና፣ ሻሂ ኣዚዝና፣ ዕጣን እንዳገበርና ቀልጢፍና ኢና እቲ ናትና መስመር ከነደልድሎ ዝኸኣልና። ኣብዚ ግዜ እዚ ድማ እዩ ነይሩ ኣነ የዒንተይ ክደክም፣ ሓይለይ ክደኽመንን ምስ ጀመረ፣ ነቦይ እቲ ዝኾኖ ዘሎ ኩሉ ነገር ክነግሮ ዝጀመርኩ። ናብ ሕክምና ወሲዱ ኸኣ ኩሉ ቼክ ኣፕ ኣግበረኒ። ኣነ ኣብቲ ሽዑ ሰዓት ናይ ደም ምርመራ ምስ ገበርኩ፣ ነቦይ ጸዊዖም ተሰካሚት እቲ ሕማም እቲ ምዃነይ ነገርዎ። ኣቦይ ዋላ እኳ ተዘይሓዘነ፣ እቲ ነገር እቲ ግን ሓድሽ ከም ዘይኮነ ካብ ቅድም ኣትሒዙ ይፈልጦ ብምንባሩ፣ ካብ ኣደይ እውን ንሱ ከምኡ ኮይኑ ከም ዝሓለፈ ስለ ዝዘከረ፣ እቲ ነገር እቲ ንዕኡ ቀሊል እዩ። ክትትል ክገብር ከም ዘለንን እቲ ኸይና ዝተኣዘዘለይ ከኣ ልክዕ ኣብ ሰዓታን ኣብ መዓልታን ከይሕለፍኩ ክወስደን ከም ዘለኒ እዮም ዝነገሩኒ። ኣቦይ ኣብዚ ሕጂ ሰዓት እዩ ንዓይ ብዛዕባ እቲ ማማ ዝቐተላ ሕማም ንሱ ምዃኑን ልክዕ ኣብ ግዜይን ኣብ መዓልተይን ክወስድ ከም ዘለኒ ክሕብረኒ ዝጀመረ። ንምንታይ ክብሎ ኣይክእልን እየ። ንሱ እውን ከምዚ ኸማይ ከይፈለጠ ስለ ዝኣተዎ ብሕቶ ከካብደሉን ከዋጥሮን ኣይደለኹን። ንሱ እውን ከምዚ ኸማይ ተበዳሊ እዩ። ኣደይ ንባባ ተዘይትልክሞ ነይራ፣ ኣነ ሕጂ ሰዓት ጥዕይቲ ኮይነ ምተወለድኩ ዝብል ናይ ግላውነት ኣተሓሳስባ፣ ካብ ሰብ ተገለል ተገለል፣ በቃ ክረኽበኪ ዝኽእል ሰብ የለን፣ ዝሓቑፈኪ ሰብ የለን፣ ኩሉ ሰብ ክፍንፍነኪ እዩ ድብል ሓሳባት ጥራይ ኣብ ኣእምሮይ ክበዝሕ ጀመረ። ድሕሪ እዚኣ ምርመራ እዚኣ ኣነ ቀልጢፈ ካብቲ ገዛ ወጽየ። ናብቲ ድመሃረሉ ቦታ ከይደ ኸኣ ምስዚ ዓርከይ እንዳተራኸብኩ ናይ ዕረፍቲ ግዜይ ምስኡ ኣብ እንዳ ባር ኮነ ኣብ እንዳ ሻሂ እንዳሕለፍናዮ ካብቲ ዘለኹዎ ጭንቀት ክገላገል ይፍትን እየ ዝነበርኩ። ኮነ ግን ሓደ መዓልቲ እዚ ኣፍቃሪየይ ኣብ ገዝኡ ድራር ኣዳልዩ ከም ዘሎ ምስ ነገረኒ ናብ ገዝኡ ክኸይድ ተሃወኽኩ። ምኽንያቱ ገዝኡ ከመይ ይመስል፣ ሃብታም ድዩ ድኻ ድዩ ክሳብ ሕጂ ኣይፈለጥኩዎን ነይረ። ብድሕሪኡ ግን ገዝኡ ምስ ረኣኽዎ ካብቲ ኣለዉ ዝበሃሉ ኣብ ኣዲስ ኣበባ ብጣዕሚ ጽቡቕ ገዛውቲ ነይሩ። ምስሑ ኮነ ጽሬት ናይ ገዝኡ ብሰራሕተኛታት እዩ ዘካይድ። እሱ ኸኣ ዕቑር ሃብቲ ናይ ኣቦኡ ስለ ዝጸንሖ በቃ ንሱ ምምሕዳር ጥራይ ስርሑ። ምሳሕ ተመሲሕና ኸኣ ቢራ ቀድሓለይ። ኣነ ቢራ ክሰቲ ዘይክእል ትፈልጥኒ ኢኻ። ዋ ጓል ካብ መዓስ እያ ቢራ ትሰቲ ኢለ ብሕፍረት ተወዳእኩ። ደሓን በል ጸገም የለን እንኪ በል ሓረይ እዚ ስተዮ ኢሉ ኸኣ ዋይን ቀዲሑ ሃበኒ። እቲ ዋይን በቃ ኣብ ህይወተይ ሙሉእ ጥዒመ ዘይፈልጥ ጣዕሚ እዩ። ምስ ጠዓምክዎ ምስ ሰተኽዎ ኸኣ ኣዝዩ ክምቅር እንዳበልኩ መመሊሰ ክደጋግም ክደጋግም ርእሰይ ክዘረኒ ጀመረ። ምስ ኣፍቃሪየይ ከኣ ክልቴና ርእስና ስሒትና ኣብ ዓራት ብሓንሳብ ሓደርና። እዚ ኣፍቃሪየይ ኩሉ ሳዕ ብሓንሳብ ንሕደር ከምዚ ንግበር ክብለኒ ከሎ ምስ ናቱ ሓሳብ ኣይሰምርን እየ ነይረ። ኩሉ ብስርዓት ክኾን ኣለዎ። ኣነ ተመርሚረ ንስኻ ተመርሚርካ በቃ ኣነ ንስኻን ከኣ በቲ ስድራ ቤትና ዝፈትውዎ ጌርና ንሕና ሓዳርና ንገብር። ሽዑ ካልእ ኩሉ እኮ ክነርክበሉ ኢና እንዳበልኩ እየ ክሳብ ሕጂ ደጽንሖ ነይረ። ከምኡ ዓይነት ሰብ ክረክብ ኣይክእልን እየ። ጥዑይ ሰብ፣ ለዋህ፣ ኣተሓሳስብኡ፣ ኣብ ስራሕ ዘለዎ ኣረዳድኣን በቃ ካብቶም ካልኦት ኣወዳት ዝረኸብክዎም ንሱ ፍልይ ዝበለ እዩ። ብዛዕባ ሕማመይ ተነጊረዮ ካባይ ክፍለ እዩ። እንታይ ክገብር ኣለኒ? ቅድም ክንምርመር ኣለና ክብሎ ኣለኒ ብምባል ክሳዕ ምርመራ ንበጽሕ ክጽመም ከም ዘለኒ ንውሽጠይ ከረጋግኦን ንውሽጠይ ድማ ከረድኦን ዝጀመርኩ። ኣብዛ ምሸት እዚኣ ግን ኣነ ካብ ቁጽጽር ወጻኢ ስለ ዝኾንኩ ኣይተረድኣንን። ንጉሄ ኣብ ዓራት ንኣካላተይ ብዘይ ሽፋን ክዳን ዝረኸብክዎ። ኣበይ ደኣ ኸይዱ ዘፍቃሪ ኢለ ኸኣ ሃሰስ መሰስ ተበልኩ ዘየለ። እዋ ኣበይ ደኣ ኸይዱ? ኣብቲ ኮሞዲንኡ ኸኣ ገንዘብ ገዲፍለይ ደብዳበ ጽሒፍለይ ከደ። ኣነ ብስራሕ ምኽንያት ሕጂ ንነዊሕ ዝበለ እዋናት ኣይመጽእን እየ። እዚ ገንዘብ ግን ንድኾነ ይኾነኪ ኢሉ ጥማር ገንዘብ ኣቐሚጥለይ ከደ። እቲ ምኻዱ ንዓይ ሃንደበት ዋላ እኳ እንተኾነኒ ግን ኣርጊጸ ስለ ዝፈልጥ ከይገድፈኒ ከየርሕቀኒ ኣዝየ የፍቅረኪ እየ። ስለ ዘፍቅረኪ እየ ነዚ ኩሉ ዝገብር ዘለኹ ድብል ደብዳበ ጽሒፍለይ ስለ ዝኸደ በቃ ተኣማሚነ ፍቕረይ ኣሎ። ዋላ ገንዘብ ክገድፈለይ እኳ ኣይምኸኣለን ተዝጸልኣኒ እንዳበልኩ ብዙሕ ዝዓይነቱ ሓሳባት እንዳምጻእኩ ነዚ ኣእምሮይ ከጸናንዖ ፈተንኩ። ግን እዚ ኣፍቃሪየይ ብኡ ገይሩ ከባቢ 2 ወርሒ ስቕ በለ። ክድውል ዋላ ተተጸበኽዎ ምድዋል እውን ቆጠቦ። ኣብዚ ግዜ እዚ ኣነ እቲ ወርሓዊ ጽግያተይ ጠጠው ስለ ዝበለኒ ቃንዛ ስለ ዝበርትዓኒ ኸኣ ከይደ ነተን ሓካይም ክሓተን ኣለኒ ብምባል ከድኩ። ምስ ተመርመርኩ ኸኣ ኣነ ናይ ወርሒ ጥንስቲ ከም ዘለኹ ነገራኒ። እታ ትከታተለን ዝነበረት ሓኪም ከኣ ሰንቢዳ፣ ዋ እሞ ከይናኺ በሊዕኪ ዲኺ? መከላኸሊ ጥንሲ ገለ እንታይ ኮንኪ ዘይበላዕኺ ሽዑ ሰዓት? ኢላ ተዛረበትኒ። ኣነ ኸኣ ሽዑ ግዜ ኣነ ምስ ኣእምሮይ ኣይነበርኩን፣ ሰኺረ ስለ ዝነበርኩ ኣይተረድኣንን ኢለ እንዳተዛረብክዋ ንብዓት በዒንተይ ኣንጠብጠበ። ኣነ በቲ ናተይ ሕማም ተለኪሙ ከይከውን ኣዝየ እየ ዝፈርሕ። ምኽንያቱ ከም ኣቦይ ኣነ ለካሚቱ ኮይነ ከይጸንሕ ብጣዕሚ እየ ዝፈርሕ ዘለኹ እንዳበልኩ ነታ ዶክተረይ ነገርክዋ። እታ ዶክተር ከኣ ኣጆኺ ኣጆኺ ንስኺ ኣይኮንክን ገጌኛ እኮ ንሱ እዩ እኮ እቲ ገጌኛ። መጀመርታ በቲ ግቡእ ክትብልዮ ከለኺ እኮ ክሰምዓኪ ነይርዎ፣ ንስኺ ግቡእኪ ጌርኪ ኢኺ እንዳበለት ከተጸናንዓኒ ዋላ ተደለየት ኣነ እታ ገጌኛ እንዳበልኩ ንርእሰይ ክወቅዕ ጀመርኩ። ነቦይ ደዊለ ኸኣ ኣነ ጥንስቲ ከም ዝኾንኩ ከምዚ ከምዚ ኣጋጢሙኒ ኣሎ ኢለ ኸኣ ኩሉ ነገርክዎ። ኣቦይ ተቐላጢፉ ንገዛ ምጺ ቀልጢፍኪ በለኒ። ናብ ገዛ ምስ ከድኩ ምስኦም ክቕመጥ ከም ዘለኒ ክልቲኦም ነገሩኒ እሞ ኣነ ቀሲነ ምቕማጥ ጀመርኩ። ካብ ኣቦይ ዝውለዱለይ የሕዋት ከኣ ጸንሑኒ። ንዓኣቶም ሒዘ ኸኣ ከጻውቶምን መረሳስዒ ሓዘነይን ቃንዛይን ክገብሮም ጀመርኩ። ኣብቲ ገዛ ግና ዋላ እኳ እንዳ ኣቦይ እንተኾነ ግን ሰይቲ ኣቦይ ስለ ዘላ ኣብኡ ምስኣ ክንሰማማዕ ኣይከኣልናን። ባህርያታ ክለዋወጥ መመጽያ እዚ ግበሪ እዚ ትግበሪ ኮፍ በሊ ሓፍ በሊ እንዳበለት ብዙሕ ዓይነት ትእዛዛት ክተብዝሓለይን ክትገዝኣንን ጀመረት። ኣቦይ ክመጽእ ከሎ ኸኣ ካልእ ገጽ ትሕዝ። ኣነ እዚ ኩሉ ነገራት ስለ ዝጸላእኩ ካብ ንሰይተ ቦስ እስካብ ቡሊ ኢለ ቀልጢፈ ክወጽእ ሓሰብኩ። ምኽንያቱ ኣብ ሓዳሮም ኣትየ ኣነ ክጨቓጨቕን ከምዚ ግበሩ ከምዚ ትግበሩ ኢለ ክፈርድ ስለ ዘይፈተኹ። እዚ ሓዳር ናይ ኣቦይ እዩ፣ መጻኢኡ ዘመዓራርየሉ እንዳበልኩ ብልቦናይ ክሓስብ ክውስን ጀመርኩ። ኣቦይ እዚ ነገር እዚ ዋላ እኳ ተበጽሖ ምእንታይ ኢሉ ኩሉ ነገር እዩ ዝገብር ነይሩ። ንስኺ ትወጺ እምበር ንሳ ኣይትወጽን እያ፣ ኣብ ገዛ እያ ዘላ ንሳ እንዳበለ ምእንታይ ዝካታዓለይ ነይሩ። ነቦይ ድሕሪ ምርዳእይ ግና ንሱ ቁሩብተይ ተኽኢሉ ክሕግዘኒ፣ ተዘይክኢሉ ግን ኣነ እንዳመጻእኹ ሰላም ክብሎ ምዃነይ ነገርክዎ። ካብኡ ተኺለ ኸኣ ናብቶም ገሊኦም ኣብ ኣዲስ ኣበባ ገሊኦም ከኣ ኣብ ጎንደር ዝነብሩ ሓወቦታተይ ሓደ ካብኣቶም ከድክዎ። ንሱ ኸኣ ብጽቡቕ ተቐቢሉ ኣብ ገዝኡ ልክዕ ከም ጓሉ ገይሩ ኣቐመጠኒ። ግን ሕጂ እውን ሰበይቱ ምሳይ ሕማቕ ኣረዳድኣን ሕማቕ ኣጠማምታን ክትጥምተኒ ጀመረት። ንደቃ ኸኣ ናብኣ ገጽኩም ከይትቐርቡ፣ ንሳ ሕምምቲ እያ እኮ፣ ኣረ በስትንፋሳ ከይትቐርበልኩም፣ ምስኣ ከይትጻወቱ እንዳበለት ኣብ ገዝኦም ኣብቲ መደቀሲኦም ኮይና ክትመኽሮም ከላ ሰማዕኩ። ሓደ እዋን እውን ብዓይነይ ዝረኣኽዋ እቲ ማይ ክሰትየሉ ኢለ ዝሓዝክዎ ብርጭቆ ወዳ ክጻወት ኢሉ ምሳይ ምስ ሓዞ፣ ኣረ ግደፍ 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 ኣቐምጦ ኣቐምጦ መንጥልዮ ንስኺ ኸኣ እንዳበለት ቀልጢፋ እያ ጎረሮኣ ቀይራ ዝተዛረበትኒ። ኣነ ድማ እንታይ እያ ኮይና ኢለ ምስ መንጠልክዋ፣ ድሓር ሕጂ ናታ ብርጭቆ ዝበሃል ከይትሕዝ፣ እስትንፋሳ ከይሓልፈካ፣ ንሳ እኮ ሕምምቲ እያ፣ ከምዚ ከምዚ እያ እንዳበለት ብዙሕ ዝሰብር ቃላት ደርበየትለይ። ካብቲ እዋን እቲ ንንየው እውን ካብ ዝኾነ ሰብ ተገሊለ ክነብር ከም ዘለኒ ተረዳእኩ። ካብ እቲ ሰብ ምሳይ እንዳተጠራጠረ ምስ ኣምላኹ ኸኣ ሓጢኣት እንዳገበረ ዝኸይድ፣ ኣነ በቃ ተተፈለኹሎም ይሓይሽ እዩ ኢለ ወሰንኩ። ቀልጢፈ ኸኣ ገዛ ተኻርየ ስርሐይ ጀመርኩ። ስርሐይ ግን ን4 ወርሒ ጥራይ እየ ከካይድ ክኢለ፣ ምኽንያቱ ከብደይ እንዳተፈልጠ ስለ ዝኸደ፣ ምስ ሓረስኪ ተመለስና ኢሎም ካብቲ ስራሕ ኣውጹኒ። ናብዛ ኣፍቃሪየይ እንተደወልኩ ኸኣ፣ እዚ ኣፍቃሪየይ ሓንሳብ ቅድሚ ኣነ ምሕራሰይ ምስ ረኸብክዎ፣ ካባኻ እኮ ጠኒሰ ኣለኹ፣ ድሮ ኸኣ ክወልድ ወርሒ ተሪፍኒ ኣሎ። መዓስ ኢኻ ትመጻኒ? ስለምንታይ ግን ገዲፍካኒ ኸድካ? ክንደይ ግን ክትጭክን ኮይንካ? እንዳነባዕኩ ክዛረቦ ጀመርኩ። ንሱ ብምጥናሰይ ግዜ ሕርሰይ ከም ዝኣኸለ ኸኣ ምስ ፈለጠ ኣዝዩ ተሓጒሱ። ግን ሓጎስ ኮይኑ ጥራይ ተሪፉ ኣይመጸን። ኣፍቃሪየይ ሽታ ማይ ኮይኑኒ። መሬት ክጽልምተንን ክወግሓንን ከኣ በቃ ብኽንደይ ቃንዛን ብኽንደይ ጻዕርን ኣምላኽ ብሰላም ኣገላጊልኒ። ዘስግኣኒ ነገር ተሎ ብዛዕባ ህይወተይ ኣይኮነን፣ ብዛዕባ ህይወት እዛ ኣፍቃሪየይ እዩ። እዚ ሕማም እዚ ብርግጽ እዩ ሓሊፍዎ ኣሎ፣ ግን ከም ዝነበሮ ኣረጋጊጹ ድዩ ኮይኑ ምሳይ ሓዲሩ፣ ዋላስ ከም ዘለዎ ፈሊጡ እዩ ስቕ ኢሉ? እዚ ሕማም እዚ እንድሕር ዘይተረድኦ ኮይኑ፣ ከይፈለጠ ኸኣ ሒዝዎ እንድሕር ድጓዓዝ ኣሎ፣ ሓደ መዓልቲ እዚ ሕማም እዚ ንዕኡ ጎዳኢኡ ኮይኑ ክርከብ ስለ ዝኽእል ኣዝየ ድሻቐለሉ። ክንደይ ሳዕ ሞባይል ደዊለ ኸኣ ሞባይሉ ኣብ ስራሕ ኣይኮነትን ዘላ። ኣጥፊእዋ ድዩ ዓጽይዋ ድዩ ኣይፈለጥኩን። ሕጂ ግና ውሉደይ ልክዕ ነቦኡ እዩ ዝመስል። እዚ ኣፍቃሪየይ ዋላ እኳ ተጠፍአ፣ ግን ኣዝዩ እሙንን ደፍቅሮን ሰብ ምዃኑ ክገልጸሉ ይደሊ። ሕጂ እውን ኣብዚ ግዜ እርጋነይ ተተመልሰ፣ ኣነ ክቕበሎ ድልውቲ እየ። ስለዚ ኣሕዋተይ፣ ነዞም ኣብ ከምዚ ናተይ ህይወት ትነብሩ ዘለኹም ሓንቲ ምኽሪ ከማኽረኩም ይደሊ። እዚ ኣፍቃሪየይ ንምንታይ ገዲፍኒ ኸይዱ ኢለ ክሓስብ ከለኹ፣ ምናልባሽ ዶ ሰበይቲ ጸኒሓቶ፣ ምስኣ መታን ከይራኸብ ከይበኣሶም ኢሉ ካባይ ርሒቑ ይኸውን? ወይስ ጸሊእኒ እዩ? ህይወት ከምዚ ገይራ ኣብ ጠልጠል ክትገድፈካ ከላ፣ ብዝተፈላለየ መንገዲ ንስኻ ኣብ ኩሉ ዕዉት ምዃንካ እያ ትነግረካ ዘላ። ኣብ መወዳእታ ተስፋ ኣይንቕበጽ ጥራይ ክብለኩም ዝደሊ። ዋላ ሕማም እንተሃለወካ፣ ዋላ ጥዕና እንተመልኣካ፣ ብኹሉ ንኣምላኽካ ኣመስግን። ጽን ኢልኩም ስለ ዝሰማዕኩምኒ የቐንየለይ።